سلام تعنا هابلي كبراتم كبران ناي زيتوب شانال سدرابيت ناي ساعت زي حطرت سبر حبريتا حيزولكم قريب لكم بركت بلو سبر حبريتات او يوتيوب خطعان خلو قديمنا وخاتكم ملخت وي دما نوتيفيكيشن من تخبطحكم نزيتوب شانال سبسكرايب مغبار نايدو الملكت متواغي ترسعوا نزيتوب شانال نمعبايون ناو بزحات صبات شير بمغبار دقفكم كم زي ترسعنا بلنا نمحطنكم ناو تسبر حبريتا نحلف كلنا خبرات سمعتنا نبزحات امريكان زسنبدا زينا اسوشيتد بريس حزو وطيلو ازو ونزوصل امريكان وتادرات قطر ميت بتحل بمال امريكا منستر مكلخال تمال انت تزاربوكا اسوشيتد بريس غنالو مي ابزوطو نايليت سبر حبريتا زوصل امريكان وتادرات قطري لعل حمشميتي مبصح بمغلاطو نبزحات امريكان اسم بدون اقطعنا له بزعبه زي بسفح تسمعوا سبر حبريتا خلوناي امريكا منستر مكلخال بيتيكسيز امريكا نايكونات ازاز جنرال دانكين ابقدمي كونغرس امريكا قريبهم بزعبه خوينات إيران بزملكت بزحات حطوطات تلعيل لهم عزي برتع خطعون أبتم خربيت تخيل لهم زرزر تسمعكم سبر حبريته لنا مدقعتات بخبيلي قتل له أمريكا أب إيران وانا ختمات إيران نبزحات بوتاتات زعنو مدقعت خطفتم كلام بتمثالي إيران ون نكويتن أب يردانوس بحرين كبير مدقعتي تدبدبلا بخالي شنخ زتقتلوا أمريكان وتدرات بزملكت أمريكا بريزيدنت دونالد ترامب زوتو مجلتي عزيز سنبر خوين له جنا خبزن العلي كموت يخيل يومات بزح زقرم نجر يخون نزبل نموت وتدرات زك على العينة مجلس هو مستوى ترامب بخبيدين كوفلو ترامب وتدرات أمريكا زتقتلوا إيران نوكلير أطوار كهلوا خمزي ولو بمأمانهم يخمال حلفوا نايتهم زموت بيتسوون يدقفون يوم سبلم نايتهم زموت بيتسوت يوم كم زعينة دقة في بلان بموت دكنا عزينا حزينا لنا بموال قطعهم قليتهم أتو داي أزيات حساسة بمخانو سينين ترامب وتدراتو زي قدس بريزيدنت مال سفحت انتنا تحف لهم له كسامو داتهم سايتنحو زرزر خص معكم أبغد مجنبار ناي مخلي مراقينات حجون الناقد دي خيدلو أبزان إلو مليتون كمو كم زلمدو أمريكا نستفر لزواتات إيران وأن ختمات إيران كبير قدعات الناس عبد حديرلا إيران وين بتماثالي أبزان ينقوه مجلت أبلع الكويت بفولي كبير عنوات زفتر متقعتي إنها فتمت حديرة كويت أبزخينات بزقتها بزح عنوات ناتا أنا قدت زلها قرخوين لا بتماثالي بحرين نيردان السنون متقعتي أنا قدن لا أمريكا ما أخلا إسيتكم لوم نقوها أوزوت أو مجلتي كم زحبرو عصرت حد زور أبزان إليتي وأن ختمات إيران أب سمينا ويتدوا ويتغفال إيران برتوع متقعت بنفتام أطوار مخزنات كالوت بزحات وتدراوي معسكرات دبديبا أطفي اللي خلالا إيران وين بتمثالي أو كبي تركبوني أير مكتات اللي أطوار مخزنات وتدرات كامبتات مدبداب حديرلا أمريكا ما أخلا إسيتكم لمن نقوها أوزوت أو مجلتي كم زحبرو عصرت حد زور أبزان إليتي وأن ختمات إيران أب سمينا ودوا وخفال إيران برتوع متقعت مفتام أطوار مخزنات نخالوت بزحات وتدراوي بوتاتات دبديبا أطفي اللي خلالا إيران وين بتمثالي أب كبي تركبوني أير مكتات اللي أطوار مخزنات وتدر كامبتات مدبدابا حبيرة أزغم زي لكلو أزنا إيران كينات أو كونغرس أمريكا خبيلو ترات فتيرو يحديرو أمريكا توكلت مخربيت بارلمان أبزنا إليتي أبزكايدو أخيوا بفلاي دماني أمريكا ميسر مكلخال أبزنا إليتنا أبلات كونغرس قريبو أبزاو زرزر مبرهي أتو ترات زقادة دي مسل نيرو بغتاس رجاتنا أمريكا أبستم حلال فلون بزعبا وينات إيران بزملكتنا أمريكا لعلوت سلطانات نو كونغرس مبرهي أبزاو بالوان أمريكا ميسر مكلخال بيتيك سيتلوم سولوس أمو يونايتد ستيتن إيران أبزكيت زلوينات تشاينا روسيان أوستفلا لي درجات وتدراوي من قصاص إيران بغتها إن دق فايركا بمالنا أبلات توكلت مخربيت أمريكا أرجعت لهم هيك سيت أبكر من أيسين تدل الكوميتي قريبو قالوا كهب كله خمس بلو نحنا نزي ناي دق حيلتات تعلقاتها ونتنمك الخال بزح من قدتات لنا نجرجنا نايزي دق فزي تعلقة متاو كندي مخانز قلت حبريتها مسترو خوين خطان حلوه نعوي نقرأكم من يبمال تزاريو أزمة برهزي استوهاب كابسيمين داكو تستمرتو ريبوبليكان سيناتر جون هافن نزغروا لهم حتو ملاش كبو خلويو هيك سيت خبرو خلو نقر قنا خلتين هاقرات مال تشاينا روسيا أوستفل علي درجات إيران حجنا قبرتو زلا قليوم وتدراو من قصقاس كتقبر زخ إلا دقف إنها بايركبايلو بزعمات قدايا أهقراو نيزينا سينين أبزم محلا لفو أبريل ورحينا يمكن خالنا يسلل حبريتها بغرب وازفلتو ميسرهم من جتات
ጠቂሱ ከም ዝገለጾም ቻይና ሓድሽቲ ኣዝዮም ዘመናዊ ናይ ኣየር መከላኸሊ ስርዓታት ንኢራን ንምብጻሕ ምድላው ናይ ገበረት ምዃና ኣቃሊሑ ነይሩ። ብፍላይ ሲኤንኤን ኣብ ናይ ፈረንጂ ማርች ወርሒ ድማ ንምዕራባውያን ናይ ስለላ ኣባላት ስልጣን ወሃብ ምግባር ኣብ ዘውፅኦ ካሊእ መግለጺ ሩስያ ካብ ኩናት ዩክሬን ዝረኸበቶ ናይ ድሮን ውግእ ስልቲ ልምዲ ብምብጋስ ኢራን ኣብ ማእኸላይ ምብራቕ ዝርከቡ ናይ ኣሜሪካ ናይ ባሕር ሰላጤ ሃገራት ዕላማ ክትገብር ዝለዓለ ናይ ድሮን ታክቲክ ደገፍን ናይ መረጋገፂ ካርታታትን እናሃበት ምዃና ገሊጹ ነይሩ። ኣብዚ ናይ ሴኔት ናይ ዚያለይቲ ፍርዲ እውን ሴኔት ሆቨን ብተመሳሊ ሕቶ ማለት ቻይና ሩስያን ኣብቲ ኩናት ንኢራን እናሓገዝኣ እየንዶ ነዚ ከንስኻትኩም ከመይ ረጋጊፅኩም ብምባል ንኣቦ እምበር ጠቕላሊ ሰራዊት ኣሜሪካ ንዝኾኑ ጀነራል ዳንኬል ሕቶ ቀሪቦምሎም። ጀነራል ነዚ ጉዳይ እዚ ኣዝዩ ተሓዋዊስና ሕጂ ኣብ ኣደባባይ ብቐጥታ ዝዘረብ ዘይኮነሉ ወይ ሚስጥራዊ ኣብ ዘይኮነ መድረኽ ምላሽ ክህበሉ ኣይደልን፣ እዚ ወታደራዊ ሚስጥር እዩ ብምባል ካብ ትሕቶ ርእሶም ኣልጊሶም ናይ ፕሬዚዳንት ዶናልድ ትራምፕ ምሕደራም ንኩናት ኢራን ዝኸውን ተወሳኺ ቢልዮን ዶላራት ናይ ገንዘብ ደገፍ ካብ ኮንግረስ ክፍቀደሉ ዝሓተተ ሕቶ ብኣባላት ዲሞክራቲክ ፓርቲ ብከቢድ ሕርቃን ብብርቱዕ ተቃውሞ ኣተኣናጊዶም። ዲሞክራታት ኣብ ዋናነት ዘልዕልዎ መከራኸሪ እዚ ኩናት እዚ ናይ ብሔር ሓደጋ ግዴታ ዘይኮነስ ፕሬዚዳንት ትራምፕ ብገዛእ ፍቃዶም ብሸለልትነት ዝኣተዉ ኩናት ብምባል ተኸላኺሎም። ናይታ ፓርቲ ኣባላት ንሚኒስተር ምክልኻል ፔቲ ሄግሴት ብብርቱዕ ዝመገትዎ ክኾኑ ከለዉ እቲ ምሕዳር ብዛዕባ ወታደራዊ ዘመተ ዘቐረቦ ሪፖርት ትክክለኛ ዘይኮነ ፕሬዚዳንት ንግዚኡ ኢራን ለሚናትኒ ሓደ ግዜ ድማ ስምዕ ትበጢሱ ዝብሉ ረብሓ ዘይብሎም ንጎሆ ተዛሪቦም ምሸት ዘይደግሙ ዝመስሉ መግለጽታት ይህቡ። ሕጂ ድማ ከመይ ተወሳኺ ናይ ኩናት በጀት ተሓቱ ብምባል ንሚኒስተሪ ኣፍጢጦምሎም። ካልኦት ናይ ዲሞክራቲክ ፓርቲ ሴኔት እውን እዚ ቢልዮን ዝቁጠር ዶላር ኣብ ደገ ሃገርኑ እውን ንዘይምልክዕ ኩናት ካብ ዝባኽን ኣሜሪካውያን ኣብ ውሽጢ ሃገር ንዝገጥሞም ናይ ናብራ ቅድሚ ንዝወሃቡ ጉዳያትን ማለት ንህፃናት ክንክንን ሕክምና ንስድራ ቤት ናይ ሓይሊ ኤሌክትሪክ ደገፍ ወፃኢታትን እንተዝውዕል ይሓይሽ ብምባል ሞጊቶም። እዞም ኣብ ሴኔት ዝተንፀባረቑ ፖለቲካዊ ቅጥዓት ኣብ ህዝቢ ኣሜሪካ ብዛዕባ እቲ ኩናት እናዓበይ ዝመፀ ዝለዓለ ምንዳድ ዘንፀባረቑ ምዃኖም ገሊፆም። ኣብ ምድሪ ኣሜሪካ እዚ ኩናት እዚ ኣዝዩ ተቐባልነት ሰኣንን ዝተፀልአን እናኾነ መፅሉ ዝበለ ሲኤንኤን ብፍላይ ናይ ፕሬዚዳንት ዶናልድ ትራምፕ ናይ ባዕሎም ፅኑዕ ደገፍቲ ኣብ ዝኾኑሉ ክፍልታት እውን እንተኾነ ነዚ ኩናት እዚ ተወሳኺ በጀት ክምደብ ዘለዎ ፍቓድ ኣዝዩ ውሕድ ምዃኑ ኣብዛ ናይ ሎም ለይቲ ናይ ምክሪ ቤት ኣርዮም እዮም። ኣሜሪካን ዜጋታት ብዛዕባ ናይ ኩናት ዘስካሕካሕ ኢኮኖሚያዊ ወፃኢ ብዛዕባ ናይ ኣሜሪካን ወታደራት ሂወት ምጥፋኣን ኣብ ማእኸላይ ምብራቕ ብዛዕባ ዝሃለዉ መወዳእታ ዘይብሉ ወታደራዊ ተሳትፎ ስጋኣቶም ካብ መዓልቲ ናብ መዓልቲ እናዓረገ ነዚ ወታደራዊ ዘመተ ንምንዋሕ ዘኽእል ናይ ህዝቢ ደገፍ ፈፂሙ የብልናን ንምባል ይከኣል ኢልዎ። እዚ ከምዚ ኢሉ ከሎ ሎሚ ለይቲ ግልፂ ዝተገበረ ሓደ ናይ ኣሶሽየትድ ፕረስ ሰበር ሓበሬታ እውን ንመላእ ኣሜሪካውያን ኣሰንቢዱ ኣሎ። ኣብ ኩናት ኢራን ልዕሊ 500 ወታደራት ምቁሳሎም ግልፂ ኮይኑ ኣሎ። ትማሊ ናይ ኣሜሪካ ሚኒስተር ምክልኻል ኣብ ዝነበረ መግለፂ ቃል ብቃል ከም ዝበሎ ካብ 100 ንላዕሊ ወታደራት ቆሲሎም ዝበለ እንትኾነ ኣሶሽየትድ ፕረስ ግና ሎሚ ለይቲ ኣብ ዘውፅኦ ሓበሬታ ካብ 500 ንላዕሊ ናይ ኣሜሪካ ወታደራት ቆሲሎም ብምባል ነቲ ዘሰንብድ ዜና ንኣሜሪካውያን ኣውጀ ኣሎ። ብዛዕባ ናይ ኣሜሪካ ወታደራት ኺሳራ ብዝምልከት ኣህግራው ናይ ዜና ወኪል ናይ ኣሜሪካ ኣሶሽየትድ ፕረስ ሓደ ስሞም ክጠቅስ ዘይደለዩ ላዕለዋይ ናይ ኣሜሪካ በዓል ስልጣን ጠቂሱ ኣብ ዘውፅኦ ግልፂ ኣብ ዝገበሮ ኣተሓሳሰባ ሓበሬታ ኣብዚ ኩናት እዚ ዝቆሰሉ ናይ ኣሜሪካ ወታደራት ቁጥሪ ካብ 500 ንላዕሊ ምብፅሕን እቲ ጉዳይ ግና ብሚስጥር ክተሓዝ ግዴታ እናተኣወጀ ምዃኑን ኣቃሊዕሞ። እዚ ናይ ኣሜሪካ ሚኒስተር ምክልኻል ፔንታጎን ኣብ ናይ ጉድኣት ትንተና ስርዓቱ ብግልፂ ካብ ዝኣመኖም ልዕሊ 100 ወታደራት ኣብዚ ኩናት ቆሲሎም ካብ ዝበሎም ቁጥሪ ኣዝዩ ዝለዓለ ምዃኑ ተመልኪቱ ኣሎ። ነዚ ሓበሬታ እዚ ንኣሶሽየትድ ፕረስ ዘሕልፎ በዓል ስልጣን ነቲ ጉዳይ ፊድባክ ንምሃብ ግልፂ ስልጣን ዘይብሎም እንትኾነ እኳ ኣብቲ ናይ ሓበሬታ ስርዓት ናይ ጉዳይ ሪፖርታት ንምቕራብ ዝለዓለ ናይ ግዜ መደናገርቲ ክግበር ተገይሩ ኢሎም። እቶም ሰብ ስልጣን ከም ዝበልዎ እዚ ናይ ቁጥር ፍልይ ዝተፈጠረ ኮነ ተባሂሉ ሓበሬታ ንምሕባእ ተሓሲቡ ክኸውን ይኽእል እዩ፣ ዘይኮነ እውን ክኸውን ይኽእል እዩ ብምባል ገሊፆም። ናይ ሓበሬታ ምእካብ ስርዓት ብተፈጥሮ ዝዘንጋዕ እዩ ብምባል ገሊፆም። እዚ ከምዚ ኢሉ እናሃለወ ናይ ኣሜሪካ ፕሬዚዳንት ዶናልድ ትራምፕ ሎሚ ለይቲ ኣብ ዘውፅኦ ኣዝዩ ኣደናጋሪ ኣብ ዝተባሃለ መግለፂ እዩ ኣብ ኩናት ኢራን ዝሞቱ ናይ ኣሜሪካ ወታደር ቁጥሪ ኣሜሪካ ካብ ዝቐድም ካብ ዘካየደቶ ዓበይቲ ኩናታት ኣነፃፂሩ ውሕድ እዩ ብምባል ብዙሓት ኣሜሪካውያን ኣሕሪቆን ኣናዲድን ኣሎ። ፕሬዚዳንት ኣብዚ ከነፃፅሩ ከለዉ ሕጂ ዘሎ ህዝቢ ዘይድግፎ ናይ ኢራን ኩናት ዝኸፈለ ዋጋ ብግዜ እውን ይኹን ብናይ ኣሜሪካውያን ሂወት ካብቶም ቀዳሞት ኩናት ምስ ዝነፃፀር ኣዝዩ ውሕድ ኢሎም። ብዙሕ ዘእዊ
ኣይኮነን ኢሎም ትራምፕ ሚኒስተር ምክልኻሎም ኣብ ቅድሚ ኮንግረስ ቀሪቦም ቃሎም እናሃቡ ኣብ ዝነበሩሉ ናይዛ ናይ ለይቲ ኣብዚ ተመሳሳሊ ሰዓት ባዕሎም እውን ኣብቲ ዝተቐተሉሉ ወታደራት ዝግበር ናይ ክብሪ ናይቶም ዝሞቱ እስከሬን ምርኻብን ስነ ስርዓት ክገብሩ ኣብ ዋዜማ እናሃለው ትራምፕ ኣብ ናይ ሶሻል ማሕበራዊ ሚድያ ገጾም ኣብ ጽሑፍ ወውፅኦም ኣብ ጽሑፎም እውን እስካብ ሕጂ 6 ናይ ኣሜሪካ ወታደራት ዘመተ ዝወስድዎ ግዜ ኣብ ነፍሲ ወከፍ ኩናት ዝተሰዉ ወታደራት ቁፅሪ ክዝርዝሩ ተራዮም ብፍላይ ናይ ቀደም ናይ ቬንዙዌላ መራሒ ኒኮላስ ማዱሮ ንምሓዝ ተግበረ ሓጢር ዘመተ ናይ ቬንዙዌላ ኩናት ኢሎም ፀውዕዎ ክኾን ከለው ንናይ ኢራን ኩናት ግና ኩናት ዝብል ቃል ካብ ምጥቃም ተቆጥዮም ኣብ ክንዱ ናይ ኢራን ወታደር ግጭት ወይ ኢራን ሚሊታሪ ኮንፍሊክት ብምባል ገሊፆም ትራምፕ ኣብ ማሕበራዊ ምትእስሳር ገጾም ዘስፈርዎ ሙሉእ ጽሑፍ ከም ዝሕብሮ ኣሜሪካ ክሳብ ሕጂ ኣብ ኩናት ኣፍጋኒስታን ናይ 20 ዓመታት ተዋጊዓ 2000 ሰባት ጥራሕ እዮም ዝሞቱላ ናይ ኢራቅ ኩናት እንተርኢና 9 ዓመት ተዋጊዕና 4600 ሰባት ጥራሕ እዮም ዝሞቱልና ናይ ቪየትናም ኩናት እንርእየሉ እዋን 19 ዓመታት ካብ 5 ወርሒ ተዋጊዕና 58220 ናይ ኣሜሪካ ወታደራት ሞይቶም ኣብ ናይ ኮርያ ኩናት እንተርኢና 3 ዓመትን ካብ 1 ወርሒ ተዋጊዕና 36574 ናይ ኣሜሪካ ወታደራት ሞይቶም ናይ ቬንዙዌላ ኩናት እንተርኢና ዝወሰዶ ሓደ መዓልቲ ኸውን ከሎ ምንም ዓይነት ዝሞተ ኣይተመዝገበን ኢሎም ናይ ኢራን ወታደር ግጭት እንርእየሉ እዋን ግና 4 ወርሒ ወሲዶሎ 18 ዝሞቱ ጥራሕ እዮም ዝተመዝገቡ ኣብናትና ሸነኽ ኢሎም ፕሬዚዳንት ንዞም ኣሃዛት ግልጽ ናይ ዜና ምንጭታት ዘይጠቐሱ እንትኾኑ እኳ ኣብዝሓ ቁጥሮም ካብ ሚኒስተር ምክልኻል ሓበሬታ ዝስማዕምዑ እዮም ኢሎም ይኹን በር ናይ ምክልኻል ናይ ጉድኣት ትንተና ስርዓቱ ኣብ ቬንዙዌላ ዝተገበረ ዘመተ ከም ኩናት ኣይኣመንን ኣብዚ ሰዓት እውን ድሕሪ ቀትሪ ናይ ፔንታጎን መራሕቲ ንኩናት ኢራን ተወሳኺ በጀት ንምርካብ ብምሕሳብ ሚኒስተር ምክልኻል ፔቴክሴት ኣብ ወንበር ጠቕላል እዝ ሰራዊት ኣሜሪካ ጀነራል ዳንኬን ኣብ ቅድሚ ናይ ሴኔት ባጀት ድልድል ኮሚቴ ቀሪቦም መብርሂ ሂቦም ናይ ኢራን ኩናት ካብ ማርች ወርሒ ንድሓር ንመጀመርያ ግዜ ናይ ኣሜሪካ ወታደራት ናይ ህይወት መስዋዕትነት ዝተኸፈለሉ መጥልኢ ምዕራፍ ንኣሜሪካውያን እናሓቆፉ ይርከብ ዝበለ ሲኤንኤን ኣብ ትንተኑ ኣብ ዝሓለፉ ውሕዳት መዓልትታት እውን 3 ናይ ኣሜሪካ ናይ ኩናት ኣባላት በመጥቃዕቲ ኢራን ተቐቲሎም ናይዞም ወታደራት ዘይሙማት ካልእ ሓደ ዓብዪ ሓቂ ቃልዕ እዚ እውን ፕሬዚዳንት ዶናልድ ትራምፕ ኣብዚ ናይ ሎም መዓልቲ ዝካየድ ክቡር ናይ ዝሞቱ ወታደራት እስካሬን ምርኻብ ስነ ስርዓት ክርከቡ ምድላው እንተገበሩ እኳ ኣብዚ መሕዘን ናይ ሞት ጉዳይ ርሕራሐ ሰብኣውነት መንፈስ እውን ከም ዘይብሎም ማሕበራዊ ምትእስሳር ገጾም ዝበልዎ ነገር ናይ ሰብ ህይወት ናይ ወታደራት ሞት ኣቕሊሎም ምቕራቦም ይብማል ሲኤንኤን ብጽኑዕ ነቒፍዎ ኣሎ ክቡራት ተኸታተልና ሎም ዘደለና ናይ ምርእስተ ጉዳያት ኣብዛዚምና ኣለና ላይክ ሼር ኮመንት ምግባርን ቻናልና ዘለኩም ደገፍ ብምግላጽ ከም ዘይትረስዑና ብልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም